ሓደ ነገር ሎሚ ስብከተይ ኣብ ማኪና እየ ቀይረ። ሰለስተ ስብከት ኣዳልየ በበይነን ስቕ ኢሉ ክሓስብ ጽሊ። ሕጂ ማኪና ክመጽእ ከለኹ ግን ልበይ ዝመልአታ ንሳ ናብኣ ኸይድ። ኣሜን። ኣብዚ ቦታ እዚ ንጎይታ ከኽብር ዘይደሊ ሰብ የለን። ሓቂ? ንጎይታ ከኽብር ኣብ ህይወቱ ዘይደሊ የለን። ክንደይ ነኽብሮ ዓቢ ሕቶ። እስኪ ነብስኩም ሕተትዋ። ተጸዋዕናሉ ጎይታ ዝሞተ ንሕና ምእንትኡ ንኽንነብር እዩ። ኣሜን። ክንደይ ንጎይታ ንነብር? ካብ 1 ክሳብ 10 ይብሉኻ ምሽ? ክትቀንዙ ከለኻ ኣብ ሆስፒታል ካብ 1 ክሳብ 10። ኣነ እዚ ቁፅሪ ክፈትዎ መዓት። ኣብ ገዛና ተሓጒሰ ኣለኹ እንድሕር ኢልካ ካብ 1 ክሳብ 10። ደኺሙኒ ኣሎ ካብ 1 ክሳብ 10። ብእውነት ብኸምኡ ኢና ንዛረብ ኣብ ገዛ። የጽንዕ ኣለኹ እንድሕር ኢሎም ደቀይ ካብ ኢፌክቲቭሊ ተጽንዕ ኣለኻ? እወ። ስቕ ኢልካ ኢፌክቲቭሊ ይበሃል ምሽ? ጽቡቕ ጽንዕ ኣለኹ ግን ካብ 1 ክሳብ 10። ንጎይታ ክንነብር ንደሊ ኢና። ካብ 1 ክሳብ 10 ኣበይ? ንነብስኹም መጀመርያ ካብ 1 ክሳብ 10 ኣበይ ኣለኻ? ኣበይ ኣለኺ? ኣበይ ኣለኹ? ንህይወትካ ብምሉእ ምንባር፣ ንጎይታ ምንባር ማለት እንበልዖ ንሰትዮ ንመን? ድሓን። ንበልዖ ንሰትዮ ኩሉ ንመን ክኸውን? ንጎይታ ክብሪ። ንነብሮ ኩሉ ናብራና ጠቕላልኡ ንመን ክብሪ? እዚ እዩ 10 ካብ 10 ንበል። ነይሮሞ ሓሶት ዘይኮነስ ነይሮሞ፣ ነይሮም ሓሊፎም። ሰብ ትቐስተ ትብለኩም ክትነግሩ ትኽእሉ ኢኹም መጽሓፍ ቅዱስ። ኣነ እናበለ ዝዛረብ ጅግና ኣሎ ኣብ መጽሓፍ ቅዱስ። ካብ 1 ክሳብ 10 ንሕና ኸ? እስኪ ማለት ስብከተይ ጀሚረ ኣለኹ። ነብስና ኣበይ ከም ዘላ እንድሕር ዘይፈሊጥናያ ምንም ኣይጠቕመናን። ክልተ ጥቕስታት ኢና ክንርኢ። ኣብ ካልኣይ ነገስት ምዕራፍ 4 ኣብ ካልኣይ ነገስት ምዕራፍ 4 ብዛዕባ እዛ ሰበይቲ እዚኣ ዘይፈልጥ የልቦን። ብርግጽ እቲ ታሪኽ ኩልና ንፈልጦ ኢና። ጥራይ ሒዝኩሞ መጽሓፍ ቅዱስ ክትጸንሑ እምበር እቲ ታሪኽ ትዝክርዎ። ኤልሳእ ናይ እግዚኣብሔር ሰብ ዝገርም ኣገልጋሊ ብሹኔም ይሓልፍ ነበረ። ኩሉ ሳዕ ሓቂ ዝክሮ ብሹኔም ትበሃል ዓዲ ይሓልፍ ነይሩ። ድሓር ሓንቲ ሰበይቲ ሃብታም ሰበይቲ እያ። ከማይ ዝብላ ድራማ እንደ ኩሉ ሳዕ ድሓስብ ብድራማ ክንስእሎ እዩ። ሃብታም ሰበይቲ ከመይ ጌርኩም ገለጽኩማ? ብጣዕሚ ዝገርም ገዛ ዘለዋ፣ ንብረት ኣለዋ፣ ሃብቲ ኣለዋ። ሓቂ ምስ ሰብኣያ ድማ ጥዑም ሓዳር ከም ዘላ ብርግጽ ኣነ ከምኡ ምስኣልኩዋ። ናብኦም ተርእዮ ይፍለጥ፣ ኣብኡ ይፍለጥ። ድሓር ሓደ ግዜ ኤልሳእ ብኡ ሕልፍ ብል እሞ እቶ ትብሎ መስለኒ፣ ንዓ ደቅስ ትብሎ፣ ተደቅሶ ቦታ። ድሓር ግን ንኤልሳእ ተሰኪፋትልዋ፣ እዚ ሰብ እዚ መጽእ የገልግለና ግና ከም ገዝኡ ኣይኮነን ዝስምዖ ዘሎ። ሓቂ ከምዚ ጋሻ ክኸውን ኣሎ እሞ ኣንታ ኢላቶ ንሰብኣይ ከም ገዝኡ ክስምዖ እንዴ ደል ዘለኹ ኣነ ገዛ ንስርሓሉ ኢላ ዶ ኢልኪ ኢልኪ ድማ ሰብኣይ ኣምፂኽለይ ኢልዋ ኢልዋ ዶ ኣይበለን? ሰበይቲ ሓሳብ ኣምፅያ ሰብኣይ 100 ካብ 100 ተሰማሚዑ ክዛረብ ከላ ነዚ ናይ እግዚኣብሔር ሰብ እያ ትብሎ። ናይ እግዚኣብሔር ሰብ ማለት ውሉድ እግዚኣብሔር ማለት ኣይኮነን። ካብኡ ዝሓለፈ ደረጃ እዩ። ተፈሊጥካ ተራኢኻስ ናይ እግዚኣብሔር ሰብ እዩ ትብሎ ሰብ ኣሎ ዶ? እዚ ናይ እግዚኣብሔር ሰብ ዝገርም ሰብኣይ እዩ። ከነግረኩም የገለገለ ናብቲ ትምክተይ ብቕልጥፍ እየ ክትሕዝዎ። ገዛ ክገብረሉ ደሊና። ግበር፣ ግበር። ገዛ ተገይራ፣ ኣብ ላዕሊ ገይራትሉ፣ መደቀሲ ተገይሩሉ፣ መብራህቲ ተገይሩሉ። ሓቂ ትክሮ? የንብበሉ። የንብብ ሰብኣይ እዩ። ንፉዕ ሰብ፣ ኣነ ግርም እዩ ዝብለኒ። ምስ ግዜ፣ ምስ ገሓዚ እዩ ዝኣቱ። ምስ ገሓዚ ይኣቱ። ድሓር እዚ ገዛ ምስ ተዋህበቶ ደስ ኢልዎ ተቐሚጡ። ምስ ኣተወ ግና ሕዝዋ ናይ እግዚኣብሔር ሰብ። እዚ ሰብኣይ እዚ ትቕብል ኣቢሉ ዕምፅፅ ኣቢሉ፣ "Thank you." ኪድ ባዕልኻ ፍለጥ ኢሎ። ኣይበላን። ምስ ተቐበለ ናይ መጀመርያ ናይ እግዚኣብሔር ሰብ ሓሳብ ረእዩ። እንታይ መሲልኩም? ነዛ ሰበይቲ እዚኣ በሉ፣ እንታይ ክገብረላ? ናይ እግዚኣብሔር ሰብ በሊዑ ስቕ ኣይብልን። ዝገርመኒ እዚ ናይ እግዚኣብሔር ሰብ ሲ፣ ድሓር ገሓዚ እዩ መፂኡ። ገሓዚ ይርኢ እዩ፣ ገለመታት መስለኒ። እዚ ናይ እግዚኣብሔር ሰብ ግን ናይ እግዚኣብሔር ሰብ እዩ። ራእዩ፣ ኣረኣእዩ ሲ ናይ እግዚኣብሔር ሰብ እዩ። ድሓር መፂኡ እቲ ገዛ ገሓዚ እንታይ ኢሉ? ውሉድ እምበር የብላን። ኤልሳዕ ግን ኣይፈልጥን ነይሩ። ገሌና ኣብ እንዳ ሰብ ክንኣቱ ከለና ነዚ ገዛ ብምሉእ ኢና ንሪኦ። ሓቀይ ድየ? ብምሉእ ዝስእል ኣሎ። ርኢ፣ ርኢ። ዘይስራሕ እዩ ዝሰርሕ ገለ። ናይ ልበይ፣ ናይ ቁም ነገር። ሕጂ ገለ ሰብ ገዛ ክትዕድሞ ከለኻ ትስከፍ። ደድልየና እቲ ኣብቲ ገዛ ዘሎ ኣቑሑት ኣይኮነን። ስለዚ እዩ ሰብ ገዛኻ ክመጽእ ከሎ ሰብ በቃ ከለዓዕል ኣለዎ፣ ከጽሪ ኣለዎ። ምክንያቱ እንታይ ክብሉኒ እዮም፣ ጸገም ኣሎ። እዚ ሰብኣይ እዚ መጺኡ ግና ውላድ ከም ዘይብላ ከማን ደይተረኣየ ኮይኑ ግርም ኢሉና። የብላን። ጸዋዕ እያ መጺኣ። እቲ ታሪኽ ትፈልጦ ኢኹም፣ መጺኣ። ኢላ። ስምዑ፣ እንታይ ኢልዋ መሲልኩም? ኣብ ቅድሚ ንጉስ ዝንገር ነገር ኣለኪ ዶ? ሓቂ? እንታይ ማለት እዩ እዚ? እንታይ ይርዳእኩም? ሕሰብዎ። ኣብ ተዋስኦ ከነቕርቦ እንዲና። እንታይ ይርዳእኩም? ከምዚ ዝፈልጥ ዘሎ ኤልሳዕ። ኣነ ሕተትኒ እሞ ትደልዮ ነገር ኩሉ ዝኾነ ሕተትኒ፣ ኣብ ቅድሚ ንጉስ ዝቐርብ፣ ኣብ ቅድሚ ገዛኢ ዝቐርብ ተለኪ ንገርኒ፣ ከይደ ክነግሮ እየ፣ ንሱ ድማ ርግጸኛ። ኦይ፣ ተረዲእኩም ዶ? ምኽንያቱ ኤልሳዕ እቲ ናይ ኣምላኽ ሰብ ኣብ ቅድሚ ንጉስ ክቐርብ ዝኽእል ሰብኣይ ኮይኑስ ይሓቶ። እቲ ድማ ይኣምኖ እዩ። ናይ እግዚኣብሔር ሰብ ምዃኑ ይፈልጥ እዩ፣ ይገብረሉ። ዋው፣ ሒዝኩምኒ? ክነግረኩም እዩ ግን እግዚኣብሔር ምስክረይ፣ እዚ ክዛረብ ከለኹ ኣነ ዝገርመኒ። ኤልሳዕ ናብ ንጉስ ከይዱሲ ገንዘብ ኣይትበንን ዲኻ ኢልዎ ፈልጥ ኸውን? ናብቲ ንጉስ ከይዱ ገዛ እኮ የብለይን፣ ስማዕ እስኪ ኣብዚ ስርሓለይ ኢልዎ ዶ? ኣይበሎን። ሒዝኩምኒ እንተኾይንኩም፣ ናይ እግዚኣብሔር ሰብ ንርእሱ ኣይኮነን ዝነብር። ናይ እግዚኣብሔር ሰብ ግና ኣብ ቅድሚ ንጉስ ክቐርብ ዝኽእል እዩ ናይ እግዚኣብሔር ሰብ። ሓቀይ ዶ ኣይኮንኩን? ኣንታ ንሕና ኣበይ ኢና ዘለና? ኣበይ እየ ዘለኹ ኢለ ንነብሰይ ክሪኣ ከለኹስ የለኹን እኮ። ንጉስ ዝፈልጠካ እሞ ከም ናይ እግዚኣብሔር ሰብ ዝፈልጠካ ኣበይ ኣለና ኣሕዋተይ? ኣነ ግርም እዩ ዶም ድብሉኒ። ዶክተር ቢሊ ግራሃም ናቶም ላይብረሪ ከይደ ምስ ረኣኹዎ ብሕልፊ ሰንቢደ። ሓደ ንጉስ ኣይኮነን። ነጋውስ ዓለም ብምልኦም ኣኽቢሮም ድሓትዎም፣ ድጽግዕዎም፣ ምስ ኩሎም ናይ ኣዕራብ መራሕቲ፣ ናይ ዓዲ ኣዕራብ መራሕቲ። I don't know። ምስ ክንደይ እዚ ከምዚ ሰብ ክትርኢ ከለኻ፣ እሞ ድማ ትሕት ኢሎም። ኣነ ሓቂ፣ ኣነ ኣብ ግርም እዩ። ኣለካ ኣለውና ናይ እግዚኣብሔር ሰባት። ንጥቕሞም ዶክተር ቢል፣ እዚ ኩሉ ካሜራታት ከምዚ ይድርዮም፣ ሓቂ? እንታይ በሊዕካ፣ እዚ ናይ ኣሜሪካ ጋዜጣ፣ እንታይ በሊዕካ ካብ ገዝኦም ከምዚኦም ድርእይዎ። እንታይ ይገብር ዶክተር ቢሊ ግራሃም እዚ ኩሉ ዓመታት? With integrity እዮም ዝብሎም። ኩሎም ክዛረቡ ከለዉ ፕሬዚደንታት with integrity፣ ምስ ሙሉእ ንባዕሎም ዘይከውንሲ ንእግዚኣብሔር ነይሮም ዝነበሩ ሰብኣይ። ኤልሳዕ ከምኡ ሪኦ ኣሎ። ኣብ ቅድሚ ንጉስ ክቐርብ ዝኽእል ነገር ንገርኒ፣ ኣነ ክነግሮ እየ ነቲ ንጉስ ክገብረልኪ እዩ። ንሳ ኸዓ እንታይ ኢላቶ? ዘለኒ ኩሉ፣ ኣነ ኣብ ዓደይ ዘሎ ኩሉ ኣለኒ ኢላቶ። Next year፣ መጽእ ዘሎ ዓመት ምስ ቆልዓ ክትኮን ኢኺ ኢልዋ። ኢልዋ ኮይና ድማ። ትንቢት ኣምን እየ፣ ብጣዕሚ እየ ዝኣምን ትንቢት። ስቕ ኢልካ ናይ ሓሶት ትንቢት ግን ናይ ሓቂ ድሕርቐኒ። ኣብ ሓደ ዓዲ ናይ፣ ክነግረኩም፣ ኣብ ሓደ ዓዲ ንኣገልግሎት ከይደሲ ገዓት ነይሩ። ሕጂ ናይ ኣንስቲ ገዓት ተባሂሉ ኣብ ክቡር ተዓዲመን፣ ኣነ ኸዓ ናይ ኣንስቲ ኣይከይድን እየ ኢለ። ኖ፣ ኖ፣ ኪድ ክትጽበየካ ኣላ እታ ሰበይቲ ተባሂለ። ምክንያቱ ከገልግል ከለኹ ክትመጽእ ኣይከኣለትን ስለ ዝወለደት። ሕራይ እሞ ከይደ፣ anyway ከይደ። ምስ ከድና ቃል ኣምላኽ ኣካፍል ኢሎምኒ። ከካፍል ከለኹ እንታይ ኢልካ ትካፍል ገዓት ክትከይድ ከለኻ? ናይ ሓቂ ዝፈትዎ ውሉድ ህያብ እግዚኣብሔር እዮም ኢለ ዛሪበ። ምስ ተዛረብኩ ኣብ ማእኸል ሓንቲ ሰብ ነይራ፣ ብብኽያት ክትመውት ደልያ፣ ሓፂር ገይረ ይነግረኩም። ክሳዕ በቃ ምን መትሓዚ ዘይብሉ። እንታይ ደኣ ኢለ ኢለ፣ እታ ስብከተይ ቆራሪፀ ቀጥጦ ኣቢለ፣ እንታይ መፅአ ኢለ። ኩለን ከዓ ከይደን ክድግፍኣ፣ ኣጆኺ ክብልኣ። ሓቂ ክነግሩኒ ከለዉ፣ ኣብ ቅድሚ ኩሉ ጉባኤ፣ እንተወሓደ እንተወሓደሲ፣ ካብ 500 ንላዕሊ ሰብ ተኣከበሉ፣ እግዚኣብሔር ንዓመታ ክትወልዲ ኢኺ ተባሂላ ወፂኣ ተዛሪቡላ። 5 ዓመት ኮይኑ ኣሎ። በቲ ግዜ እቲ ኣይኮነን። ኩለን ድማ ወሊድኪ ዶ እናበላ፣ ናይ እግዚኣብሔር ከመይ ኮይኑ እናበላ ክሓትኣ ከለዋ፣ በቃ ኩሉ ፍራስትሬሽን፣ ኩሉ ጭንቂ መፅዩ። እግዚኣብሔር እንተ ደኣ ኢልዎ ከም በዓል ኤልሳዕ ክዛረብ ከሎ ግና፣ ባዕሉ ብስግኡ ኣይኮነን ዝዛረብ ዘሎ፣ በቲ መንፈስ እግዚኣብሔር ተደሪኹ እዩ ዝዛረብ ድማ ይኸውን። ኣሜን። ኣሜን። ቆልዓ ተወሊዱ፣ ትገርም ቆልዓ ተወሊዳ ትኸውን እዛ ሰበይቲ እዚኣ ተሓጒሳ እናመፀት ከላ ቆልዓ ሞይቱ ሒምዎ፣ ሒምዎ ርእሰይ ርእሰይ ኢሉ ኣብኡ ከሎ ካብ ኣብ ምሰቡ ትፈልጦ ኢኹም ታሪክ መፅዩ። ብዛዕባ እዚኣ ብዙሕ መዝሙር ተፃሒፉ ኣሎ ብኣምሓርኛን ብትግርኛን። ኩሉ ደሓን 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 እዩ ምስ በልኩ ንፈልጦ ኢና እቲ ታሪክ። እዛ ሰበይቲ እዚኣ ስቕ ኢልካ ከም ቀሊል ዘይኮነ ሙት ዓራት ኤልሳዕ ኣቕሚጣ ከይዳ። ስለ ትፈልጦ እያ ኩሉ ዘድልየ። ንኺድ ክትመፅእ ከላ ኩሉ ደሓን እናበለት መፅያ። ወይ ክትዛረቦ ክቐልል። ቆልዓ ሒሙኩም ፈልጥ። ቆልዓ ሲሪየስሊ ዝወለድኩሞ ቆልዓ ብሕልፊ ድመውት እንተ ድመስለኩም ትምህርትና ክኾነና እየ ዝዛረብ ዘለኹ። ጓለይ፣ ድሕሪ ሕጂ ኢለዮ ንጎይታ፣ እቶም ዘመርቲ ስምዑ። ድሕሪ ሕጂ ጎይታ ኢለዮ፣ መዝሙር ሲዲ ኣውፅእ ከይትብለኒ፣ መዝሙር ኣይውፅእ፣ መፅሓፍ ኣይፅሕፍ፣ ተሰማሚዕና ምስ እግዚኣብሔር ተሰማሚዕና፣ እሱ ተሰማሚዐ መሲሉኒ። ኣነ ጎይታ እዚኣ ድሕሪ ሕጂ ከይትብለኒ፣ ምክንያቱ ተጎዲኤ። ተጎዲኤ ክብለኩም ሲ ናይ ሓቂ እዩ ዘሕምም። ነዛ ሲዲ ሎሚ ኣናውንስ ግበራ ነበራ ክልተ ሲዲ 20 ቅርሺ ንምውፃእ ህዝብና 20 ንክልቲኤን ብጣዕሚ ኢና ንኸብደና ሓቂ። ኣባዚሕካ ክትሰምዕ ፅቡቅ። በዚሑ፣ በዚሑ መዝሙር ይበሃል ድሓን። ኤኒወይ፣ ኣብቲ ግዜ እቲ ከምኡ ኣይፅሕፍን እየ፣ እንታይ ኣእትወኒ ኣይድልን እየ ኢለ ጠጠው ኣቢለ ወዲኤ። እግዚኣብሔር ፈርመላ ኢለ እታ ሓሳበይ ኣይፈረመላ። ድሓር ሓደ መዓልቲ፣ ደቂሰ ነይረ። በዓልቲ ቤተይ ዳኒ፣ ዳኒ፣ ዳኒ እናበለት ካብ ላዕሊ ወሪዳ። ገለ ምዃኑ ተረዲኡኒ፣ ሰንቢደ ትኾንኪ ኢላ ኣለኹ። እታ ንእሽተይ ውላድና መጨረሻ ዘላ ገለ ዓይነት ኮይና። ሕጂ ምዕባያም ክልቲኦም፣ እቲ ሓደ ብ2 ዓመት ዓብያ፣ እቲ ሓንቲ ድማ ብ4 ዓመት ዓብያ። በቃ ሞት ቀሪቡ መስለኒ። እሺ ዳኒ፣ ዳኒ፣ እሺ ዳኒ ይብሉኒ። ሰበይተይ በዓል ቤት ቤተይ በቃ ብምኽንያት ሞይትና፣ ሞይትና። Literally was just ኣነ ንባዕለይ ተወዲኡ እዩ። እንታይ ትገብር ኣለኻ እግዚኣብሔር? ዋይ? ሕጂ ብኡ ክትሓልፍ፣ እንድሕር ሓሊፍካ፣ ድሓር ኣብ ሆስፒታል፣ ገሪምዎም። ከምኡ ዓይነት ሲጀር ርኢና፣ it was a seizure፣ ሲጀር እዚ ምንቅጥቃጥ እዩ። ድሓር ከምኡ ዓይነት ተራእዩ ኣይፈልጥን። ከቢዱ፣ ብጣዕሚ ከቢዱ። ኣብ ዓራት ደቂሰ ከለኹ፣ ሆስፒታል ነይሩ፣ ኣብዚ ኢመርጀንሲ ሩም፣ ኣነ በዚ፣ በዓልቲ ቤተይ በቲ ሓደ ኮይና፣ ለይቲ ደቂሰ፣ ዳንኤል፣ ኣይረኣኻንን? ኣይትፈልጠንን? ድብል ድምፂ ሰሚዐ። ዋ፣ ፈልጠካ እምበር ጎይታ። ኖ፣ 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 ኖ። ከረጋግፅ ኢለ፣ do you know me? ትፈልጠኒ? ዋ፣ ኣንታ ጎይታ፣ እዚ ኩሉ ዓመታት ፈልጠካ እምበር። ሽዑ እየ ኣብቲ ዓራት፣ ኣብቲ ሆስፒታል ደቂሰ፣ ምስክር እየ፣ ርእየ ኣለኹ፣ ክኽሕዶ ዘይክእል ግብሪ ሓይሉ፣ ከምቲ ጥንቲ፣ ከም ቀደሙ፣ የሱስ ህያው፣ ህያው፣ ህያው እዩ። የሱሰይ ህያው ኢለ ጽሒፈ። ሽዑ ከውፅኣ እየ እታ ሲዲ ኢለ። እታ ሲዲ እንድሕር ፈሊጥኩማ ብድሕሪታ ናይ ደቀይ ስእሊ ምሳይ ኣለዋ። ንዕድመይ ሙሉእ መዘከርታ ክኾነኒ ጓለይ ካብ ሞት ዝወፀትሉ ኢለ ዝሓሰብክዎ ምስክር ምዃነይ ዝረኣኹ እዛ ሰበይቲ እዚኣ ናብኣ ክምለስ እየ። ውላዳ ሊትራሊ ሞይቱ፣ ክመውት ቀሪቡ ይኮነን፣ ሞይቱ። ህያው፣ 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 ህያው እዩ ኢላ ኣቕሚጣቶ። ከይዳ። ትጎይ ከላ። ኣሜን። ገሓዚ መፅዩ። ገሓዚ መፅዩ። ከመይ ኢለ? ደሓን፣ ደሓን፣ ደሓን። እዚ ናይ እግዚኣብሔር ሰብ መፅዩ። ንሳ እያ እታ ኣርእስተይ። ሕዙ። ንኺድ። ኣበይ በፂሕና መሲሉ? 26። በጃኻ ሕጂ ጎይኻ ተቐበላ እሞ፣ ደሓን ዶ ኢኺ? ሰብኣይኪ ኸ ደሓን ዶ እዩ? እቲ ወድኺ ኸ ደሓን ዶ ኣሎ? በላ በሎ። ንሳ ድማ ደሓን በለት። ናብቲ ኸረን ናብቲ ናይ ኣምላኽ ሰብ ምስ መጸት ከኣ በእጋሩ ኣጽኒዓ ሓዘቶ። ገሓዚ ድማ ክደፍኣ ቀረበ። ዋይ ክጭክን እኮ ገለ ሰብ ከምዚኣ ኣብ ብዙሕ መጽሓፍ ቅዱስ ጎይታ ክሰርሕ ክብልን ዝደፍኡ ክህልውን ሓደ እዩ። ሪኢኹም ኣለኹም? ነንሕዝዋ እዚኣ ፍሊጥ እየ ዝዛረበላ ዘለኹ። መን እዮም እቶም ዝደፍኡ ዘለዉ? ዘይኣመንቲ ይኮኑን ዝደፍኡ። ሒዝኩምኒ? ሒዝኩምኒ? ከመይ ከም ትደፍኡ ባዕልኹም ሕሰቡ። ንገለ ሰብ ግና ንደፍኦ ኢና። ደፋእቲ ንሕና ኮይና፣ ክደፍኣ፣ ደፍኣ፣ ኖ፣ ዋ፣ ኦኬ። እቲ ናይ ኣምላኽ ሰብ ዝበሎ ዝገርም እዩ። ገሓዚ ድማ ክደፍኣ ቀረበ። እቲ ናይ ኣምላኽ ሰብ ግና ነፍሳ እተመረረት እያ እሞ ሕደጋ ደኣ። እግዚኣብሔር ግዳ ሓቢኡለይ እዩ፣ ኣይገለጸለይን ድማ በሎ። ምክንያቱ ኖርማሊ ሲ እንታይ ይብል ዘሎ? እግዚኣብሔር ደኣ ካብ መዓስ ደኣ ኢኻ እታ ኣምላኽ? ካብ መዓስ ደኣ ኢኻ ትሓብኣለይ እኮ እዩ ዝብል ዘሎ። እዚታት ሲ ትነግረኒ ኢኻ። ናይ ኣምላኽ ሰብ ከምዚ እዩ። ሽዑ እንታይ ኢልዎ? ንገሓዚ እንታይ ኢልዎ? ተንብቡለይ ብሓንሳብ ነንብባ። ቀጽሎ። እንታይ ትብል? ንሳ ኸዓ እንታይ ኢላ? ወዲ ሃበኒ ኢለ ዶ ካብ ጎይታይ ለሚነ ነይረ? ኣይትጠብረኒ ዶ ኢለ ኣይነበርኩን በለት። ሽዑ ንገሓዚ በልዎ። ሽዑ ንገሓዚ እንታይ? ዋይ ኣናባባ ከምዚ። ዋይ እዛ ኣናባባስ ብጥስጥስ ኣቢሎማ ከም ብሓድሽ ኣናባባ ብሓንሳብ። ድሓር ንገሓዚ ሕቖኻ፣ ከመዓካ እንተ በለካ ግን መልሰሉ። ነዛ በትረይ ድማ ኣብ ገጽ እቲ ቈልዓ ኣንብራ በሎ። ሒዝኩሞ? ያ። መጽሓፍ ቅዱስ ከይረኣ። እታ ትእዛዝ እዚኣ እያ። ሕጂ ትእዛዝ እዩ። እዚኣ እያ ሎሚ ትምህርተይ። ዝሞተ ቈልዓ ኣሎ። ገሓዚ ነቲ ዝሞተ ቈልዓ እንታይ ይገብር እዩ ዝለኣኽ ዘሎ? በሉ፣ ከተስኦ እዩ ዝለኣኽ ዘሎ። ሓቀይ? ይትስእ ድዩ ይትስእን እዚ ቈልዓ በዚ ናይ ኤልሳእ ትእዛዝ? ይትስእ እዩ። እቲ ቈልዓ ክትስእ እዩ። እዚ ግበር። መጀመርያ በሉ፣ በሉ። ዋይ፣ ሓሙሽተ ሰብ ጥራይ። ከም ብሓድሽ ከም ወታደር ተዛረቡ። ሓደ፣ ክልተ፣ ሰለስተ። ሲሪየስ እዩ ዝዛረቡ ዘሎ። ብእውነት ናይ ልቢ፣ that's how I feel። ሕቖኻ ተዓጠቕ፣ ገለ ኣይኮነ ዝዛረቡ ነይሩ። ሕቖኻ ተዓጠቕ፣ ሓደ። This is a command። ከም ስልጣን፣ ኦኬ። ሕቖኻ ተዓጠቕ፣ ካልኣይ። ምስ ተዓጠቕካ፣ ኣነ ናተይ በትረይ ክበካ እየ። ሕዝ። ነታ በትረይ ሒዝካ ኪድ። ከይድ ከለኻ ሽዑ ሳልሳይ ሰብ ከመዓልካ፣ ከመዓልካ እንተበለካ እውን ኣይትመልሰሉ። ዋይ፣ እዚኣ ኣንጻር ክርስትና እያ ትመስል። ከመዓልካ በል እዩ ዝበሃል እምበር፣ ከመዓልካ ኣይትበል ዶ በሃል እዩ? እወ። እዚአን ሕዝወን። ሰለስተ። ሰለስተ ክንብለን ኢና። ንሰን ሎም መዓልቲ ንሰን ኢና ኣርእስተይ። ሓደ። ዋይ፣ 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 ቀቲልኩማ። ሓደ። ክልተ። ሳልሳይ። ክነግረኩም እየ እንታይ ካብቲ መጀመርያ ሕቖኻ ተዓጠቕ። ካልኣይ በትረይ ሓዝ። ሳልሳይ ሰላም ኣይትበል። ሰለስተ። ዋ፣ እንታይ ኣራኸቦ እዚ? ከምዚ እዩ ዝብል ዘሎ። እታ በትሪ ነይራ። እታ በትሪ ክህቦ ደልዩ ኣሎ። ግና ቅድሚ በትረይ ምሃበይ ሕቖ ዘይተዓጠቐ ኣይወሃቦን እዩ በትሪ። ከተገልግል ዲኻ? ህያው ክትገብር ዲኻ? ነቲ ምዉት ህያው ክትገብር ዲኻ ትኸይድ? ገሓዚ፣ ሕቖኻ ተዓጠቕ። ናይ ባዕለይ እያ እዛ በትሪ፣ በትረይ እንካ። እዚኣ በትሪ እዚኣ ኣብ ገጽ እቲ ቈልዓ ትቕመጥ እያ። ሓይሊ ዘለዋ በትሪ እያ። ህይወት ኣብዚኣ ኣሎ። እንካ ኢልዎ። ግና ነዛ ህይወት ዘለዋ ሒዝካ ከለኻ፣ ኣብ መገዲ ክትከይድ ከለኻ፣ ዲና፣ ግራት ከመይ ኣሎ? ደቅኹም ደሓን ድዮም? ኣይትበል። እንተበለካ እውን፣ ገሓዚ፣ ናበይ ደኣ ኢኻ? እንተበለካ እውን፣ ኣይትመልሰሉ። ምኽንያቱ ኣብዛ በትሪ እዚኣ ሓይሊ ኣሎ። ክነግረኩም እየ እዚ። ኣብዛ በትሪ እዚኣ ሓይሊ ኣሎ። ብሓቂ እኮ ጸወታ ኣይኮነን ነይሩ። ሂብዎ እዩ ሓይሊ ዘለዎ ነገር። ነዛ ሓይሊ መሊኣ ዘላ በትሪ ሒዝካ ክትከይድ ከለኻ፣ ንስኻ ልብኻ ምስዛ ሓይሊ እዚኣ ኩን። እንተ ደኣ ነዚ ሓይልኻ፣ እንድሕር ነዚ ሒዝካዮ ዘለኻ ሓይሊ ከይዱ፣ ክኸይድ እዩ። ሆሆ እንድሕር ትብል ኣለኻ፣ ክኸይድ እዩ። ወይ ገሓዚ፣ ገሓዚ፣ ገሓዚ እዩ። ናይ ልበይ፣ ኣነ ገሓዚ ምንም ነገር ጽቡቕ ገብር ኣይረኣኽዎን ኣብ መጽሓፍ ቅዱስ። ከይዱ ኣብ ገጽ እቲ ቈልዓ ኣቐመጣ። ቈልዓ ተስዩ? በልዎ፣ ተስዩ? ኣበይ ነይራ እታ ጉዳይ? ሓይሊ ሞይታ እያ። እንድሕር ትሕዙኒ ኣለኹም፣ I don't know። ሒዝኩማ እታ ኣርእስተይ ኣበይኩም፣ ናበይ ገጸ ይኸይድ ኣለኹ? ሒዝኩምኒ? ኳየር ክትዝምሩ እንድሕር ወጺኹም፣ ኣገልግሎት ክትኣቱ ዲኻ ደሊኻ ኳየር ክትከውን? ዋይ፣ እዛ ኳየር ዘይደልያ የለን። ኳየር ክኸውን፣ ኣብዚ ኣምልኾ መራሒ ክኸውን ዘይደሊ፣ ማይክሮፎን ክሕዝ ዘይደሊ፣ ክሰብኽ ዘይደሊ የብልናን። ጸገም ኣሎና። ኖ፣ ኖ፣ ኣብ ኩሉ ቤተ ክርስቲያን እዩ ከምዚ ዘሎ። ኣገልግሎት ከሊኦምኒ ይብል ሰብ። ብዛዕባ እዚ ኣብ ቤተ ክርስቲያን ሚነሶታ ዝፈልጦ የብለይን። ግን ከምኡ እዩ ዝብል ኣብ ኩሉ፣ ኩሉ። እንታይ ኮንካ? ከሊኦምና እኒ። እንታይ እዮም ከሊኦምኻ? ኖ፣ ኖ፣ ክዛረበሉ እየ ምእንቲ ይጠቕመና ስለ ዝብል እዩ። ሕማም እዩ፣ ኣብ ቤተ ክርስቲያናትና ዘሎ ሕማም እዩ እዚ። ከሊኦምኒ ጥራይ። ኣይስርሑኻን እዮም። በር እግዚኣብሔር ማዕጾ እናኸፈተለይ ከሎ ይዓጽዎ። ጸጋይ፣ እንድዒ። ደሓር ኣይናይ ኢኻ ትደሊ ዘለኻ እንተ ኢልካዮ፣ ሰለስተ እየን ዝኾና። ወይ ሽማግለ ይገበሩኒ እየ፣ ወይ ዘመርቲ ኳየር መራሓ ኣይገበሩኒ፣ ወይ ድማ ሰባኻ ኣይገበሩኒ እየ። ሰሚዐ ኣይፈልጥን እየ። ቆልዑ ምሓዝ ከሊኦምኒ፣ ንቆልዑ ክምህር ደልየስ። ንቆልዑ ክምህር ልበይ እናነደደስ ማዕጾ ዓጹለይ ኣለዉ ድበሃል ሰሚዐ ኣይፈልጥን እየ፣ ክሰምዕ እውን ኣይክእልን እየ። ሰሚዕኩም ትፈልጡ? ዘሎ ንገሩኒ። ምጽራይ ገዛ ከጽሪ ኢለ ከላዕል ኢለሲ ከሊኦምኒ። ክጽሊ ደልየ፣ ክጽሊ፣ ብጸሎት ክነቅሕ ደልየስ ከሊኦምኒ፣ ሰሚዐ ኣይፈልጥን እየ። ኣብ ደገ ከይደ ክምስክር ደልየስ ከይትምስክር ኢሎምንስ ሰሚዐ ኣይፈልጥን። ሕጂ ዓባይ ሕቶ ምልክት እንታይ፣ እንታይ ኮይኑ እዩ ሰብ ነዚኣ ደልያ ዘሎ? እቲ ናይ እግዚኣብሔር ሰብ ግና ንዕኡ ኣይሰርሕን እዩ። ተሒዝኩምኒ? ኤልሳዕ ኣንተቦይ ንጉስ ኣብ ቅድሚ ንጉስ ክቐርብ እናኸኣለ ንባዕሉ ይኮነን ዝደሊ ነይሩ። ንሱ ናይ እግዚኣብሔር ሰብ ዝገብረካ። ኤኒወይ፣ ከተገልግል ክትወጽእ ከለኻ ናበይ ይኸይድ ነይረ? ኳየር ክወጹ ከለዉ ወይ ሰባኻይ ክወጽእ ከሎ በትሪ ኣላቶ ክበቶ ሓይሊ ሒዙ እዩ ዝወጽእ። ሓቂ ነዚ ሓይሊ እዚኣ ገና ካብ ገዛይ ሒዘያ ክመጽእ ከለኹ ከንድዳ ከጥፍኣ እኽእል ወይ ነታ ሓይለይ ሃልሃል እናበለት ሒዘያ ክኸይድ እኽእል። ሓቂ ኳየር ወጺኻ፣ ትራስት ሚ፣ ብዙሕ ዓመት ዘሚረ ኣለኹ ኣብ ኳየር። ወላ ግን ወጺኻ ስለ ጥዑም ድምጺ ስለ ዘለካ ኣይኮነን ዝሰርሕ እግዚኣብሔር። ሓንሳብ ተባላሽብካ ኣብዚ ሕውሱስ እናበለ ከሎ መንፈስ እግዚኣብሔር ገለ ነገር ኣብ ውሽጢ ይሰርሕ። እቲ ሙዚቃ ንሕና ሕጂ ለሚድናዮ እምበር ሙዚቃ ምንም ንእግዚኣብሔር ሲ ሰንስ የብሉን። ግና ሓይሊ እታ በትሪ ምሳኻ ዘሎ ርክብ ምስ እግዚኣብሔር ኣምላኽ ጋር እዩ። ኣሜን። ተዓጢቕካ ዲኻ? ሕቶይ። ዝተዓጥቀ ሰብ ዘይተዓጥቀን ነንሕድኩም ትፋለጡ ኢኹም ኣብ ዘለኹም ክትፈልጥዎ ትኽእሉ ኢኹም። ካብ 1 ክሳብ 10 ክንደይ ተዓጢቕካ ኣለኻ? ኖ፣ ገሊኡ ሰብ ህይወቱ ሂቡ እዩ ደገልግል። እንካ ምስ በልካዮ ስራሕ፣ ነቲ ስራሕ ክቕበሎ ከሎ ኣብ ቤተ ክርስቲያናት ጸገምና ዘሎ ኮሚትድ ዝኾነ ንርእሱ ዝውፊ ዝተዓጥቀ ሰብ የልቦን። እንተሎ ሓደ ሰብ ክልተ ሰብ ይኸውን። ምሳይ ኣለኹም? ሰብ ኩሉ እንታይ ይደሊ መሲልኩም? መጺኡ በቃ እቲ ሴድያታት ተሰሪዑ ጸኒሕሉ ቀስ ኢሉ ሸናዕ ኢሉ ኣብታ ዝደልያ ሰዓት ምሻለ 11 ድዩ ጅምር? 11 ፈረቓ እንተመጻኹ እርከበሉ እየ። ሓንሳብ እውን እንተዘይመጻኹ በረድ እኮ እዩ ኮይኑ። ቁሩብ ትዌዘር እኮ ጽቡቕ የለን። ኣየ ይተዓጥቀ ሰብ ርኢኹም? ወላ ንቤተ ክርስቲያን ክመጽእ ሲ ምስ መጸ እውን እቲ ላይፍ ናቱ ክሰርሕ ከገልግል ተወፍዩ ገለ ኣይኮነን። ጥዒምዎ ኮፍ ኢሉ ጥራይ ተኸቢሩ ገለመታት ገለመለ በቃ፣ በቃ፣ በቃ። ናይ እግዚኣብሔር ሰብ ክትከውን ክንደይ ዓንተቦይ ክጅምር ከለኹ እንታይ ኢለ? ኩሉ ከገልግል፣ ኩሉ ሲ ንእግዚኣብሔር ኣኽቢሩ ክሓልፍ እዩ ዝደሊ፣ ሓቀይ? እንድሕር ትደሊ ኮይንካ ሓወይ ሓፍተይ፣ ሎሚ፣ ሎሚ እግዚኣብሔር ተዓጠቕ ይብለካ ኣሎ። ብርግጽ። ዘይተዓጥቀ ሰብ ቀምሻ ኣደይ ሓንኪሉኒ እዩ ድብል ዝበሃል ኣብ ዓድና። ስቕ ኢልካ ምኽንያታት ኢኻ ትደሊ። ገሌኹም ኣብዚ ማእኸል ክነግረኩም እዩ። ገሌና ኣብዚ ከምኡ ኣሎ፣ ኩሉ ቤተክርስትያን። ሻንጥኡ ዘይበተነ ሰብ ኣሎ። እንታይ ማለት ሻንጥኡ ዘይበተነ ሰብ? ሓዳር ዘይገብር ሰብ ገና ምስ ሻንጥኡ ኣይትፍታሕን እያ። ምናልባት ገለ ተኾይና ክሃድም። እንድሕር ኣቲኻ እቶ፣ እንድሕር ክትሰርሕ ደሊኻ ተዓጠቕ። ኣብዚ ትኸውን ተኾይንካ ኩን፣ ኣይትኸውንን ድማ ኣታ ጎይታ ይልምንኒ። ጎይታ ኩሎም ክስዕብዎ ርእዩ ሓደ ግዜ ከምዚ ድሓር ምልስ ኢሉ ኩሎም ክኸዱ ከዓ ጀሚሮም፣ በሊዖም በሊዖም ከይዶም። ዘይተዓጥቁ እንዲዮም? ዘይተዓጥቁ እንዲዮም ሰብ ኣይገርሞን እዩ። ኣይገርሞን እዩ። ውይ፣ ከይዶምኒ፣ ውይ! ክላ። ግልብጥ ኢሉ ርእይዎም እዩ። ዞር እዩ። ነቶም ቀንዲ ዝተባህሉ እኮ እዮም። ንስኹም ከ? ትዕጠቑ ዲኹም ትኸዱ? ውይ፣ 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 ከይትኸዱኒ ኣብ ጎይታ ሓንቲ ግዜ ኣይረኣኹዋን። ወዲ መዝሙረይ ክኸውን ዝደሊ እንተሎ ሸጥ እያ። ሓደ ግዜ ጎይታ 70 ልኢኹ። እስኪ ክንሪኣ ኢና። ኣብ ማቴዎስ፣ ኣብ ሉቃስ፣ ሶሪ፣ ኣብ ሉቃስ ምዕራፍ 10። ኣለኹም ዶ ምሳይ? የለኹም? ደሓን ኣለና? ጽቡቕ። ኣብ ሉቃስ ምዕራፍ 10 ቁጽሪ 1 ጀሚሩ ከምዚ ይብል። ድሕሪ እዚ ጎይታ ድማ ክንደይ ሰባት ልኢኹ? ካልኦት 70 ሰርዐ። በብክንደይ ገይሩ ለኣኾም? በብክልተ ገይሩ ድማ እንታይ ኢልዎም? ናብቲ ንሱ ዝኸዶ ዘበለ ከተማን ስፍራን ቀቅድሚኡ ለኣኾም። ጽርግያ ክጸርጉ ቀቅድሚኡ ይልእኾም ነይሩ። በሎም ከዓ፣ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኽ ለምንዎ። መገድኹም ኪዱ። እነሆ ኣነ ከም ኣባጊዕ ናብ ማእኸል ተዃሉ እሰደኩም ኣለኹ። ማሕፉዳን ሎቖታን ኣሳእንን ኣይትማልኡ። ኣብ መገዲ ንሓደ እኳ በልዎ ባ። በልዎ ባ። መን እዩ ከም ዝብል? ዋ፣ እዚኣ ኣንቢብኩም ኣለኹም ዲኹም? ጎይታ ሲ ሰላም ሰላም በሉ፣ ፍቕሪ እዩ። እዚኣ ክርስትና እያ ትመስል። ነ፣ ነ፣ ነ። ሎሚ ክንግልብጣ ኢና። እዚኣ ኣላ ኣብ ክርስትና። እዚኦም ሰባት እዚኦም ተሰኪሞም እዮም ዘለዉ። ክሰዶም ከሎ ኣሰኪሞም እዩ ይኸይድ። እንታይ ከም ዝሰከሞም ከይትምልሱሉ ይሕሰቡ። ገለ ነገር ተሰኪሞም ኣለዉ። ገለ ገለ ኣይትማልኡ፣ እዚ ግን ኣሰኪመኩም ኣለኹ ኢልዎም ከይዱ። ድሓር ነዚ ተሰከምኩሞ ክትድርብይዎ ኢኹም ኢልዎ። ስምዑ፣ ንቐጽል። ድሓር እንታይ ኢልዎ? ኣብ መገዲ ንሓደ እኳ ኸመዓልካ ኣይትበሉ። ኣብ ዝኣተኹምዎ ቤት ቅድም እንታይ በሉ? ነዛ ቤት እዚኣ ሰላም ይኹን በሉ። ኣብኣ ወዲ ሰላም እንተሎ ሰላምኩም ኣብኡ ክሓድር እዩ። እንተዘይልዎ ግና ሰላምኩም ኣንቢብኩሞ ዲኹም? እንታይ እዮም ተሰኪሞም ዘለዉ? ሰላም። ዋ፣ ዋ፣ ዋ። እዚ ሰላም እዚ ኣብ ውሽጢ ድመልአ ሰላም እዮም። እዚ ስቕ ኢልካ ሰላም ዓለም ትብሎ ሰላም ዘይኮነስ ዓለም ዘይትህቦ ሰላም። እዚ ከመይ ገይረ ከም ዝገልጾ ክነግረኩም ኣነ። ኣብዛ ገዛ እዚኣ እንተንቕመጥ፣ እዚ ገዛና እንተዝኸውን፣ እዛ ሂተር ኣላትና ሓቂ፣ ኤሲን ሂተርን ኣላ። ክንዲ ድላይካ ኢኻ ሴት ትገብራ። ደገ ማይናስ 40 እንተኾነ፣ ገዛኻ ግን ማይናስ 40 ኣይኮነን። ኣለኹም ምሳይ? ክንደይ እዩ ቃሕ ትብለኩም? ዝሰማዓኩም ክንደይ እዩ? 75 ዝኹም ደልዩ? 70። ጽቡቕ፣ 70። 70 ገዛኹም ዓመት ሙሉእ 70 ክትገብርዋ ትኽእሉ ኢኹም። ደገ ከመይ ዘሎ? ሓንሳብ 40 ኸውን፣ ኔጌቲቭ 50 ይኸውን፣ ሓንሳብ 20 ኸውን፣ ሓንሳብ እቲ ካልእ ደገ ቴምፕሬቸር ከምዚ ክብል ከሎ፣ ናይ ገዛኹም ግን፣ ናይ ውሽጢ ገዛኹም ግና ከመይ እያ? ሰዓታ ሰላም። ሒዝኩም ዲኹም? እቲ ደገ ማዕበል ክህሉ እዩ፣ ክልዕል እዩ፣ ክትሕት እዩ። እተ ናይ ጎይታ ሰላም ኤሲ ወይ ሂተር ዘለዋ ገዛ ከምዚኣ እያ። ሰላም ተሰኪሞም ክኸዱ ከለዉ ግና፣ ኣብ መገዲ እናኸዱ ግና ንሰብ ሰላም ኣይብሉን። ክደግመልኩም እየ። ዋ፣ ግርምቢጥ ይበሃል ግን። ሰላም ተሰኪሞም መሊኦም እዮም ዘለዉ። ግና ኣብ መገዲ ሰብ ከመዓልካ ተብሎም ሰላም ኣይብሉን እዮም። እንታይ ደኣ? ስቕ በል። ኣብ ገዛ ክትኣትዉ ከለኹም ግና መጀመርያ ማዕጾ ክፍት ከብሉልኩም ከሎ ሰላም ነዚ ቤት እዚ ይኹን። እዚኣ እዛ ቴሌፎን መዕጸዊት ጌርና ኣለና። ሰላም ንዓኻ ኹን፣ ገለ ከምኡ ዓይነት ኣባህላ ኣይኮነ። ኣብ ቴሌፎን ጎይታ ባርኽካ፣ ጎይታ ባርኽ፣ እዚ መዕፀዊ ቴሌፎን ኣይኮነን። ሰሚዖምኒ? ኖ፣ ኖ፣ ኣይሰማዕኹምን። በዚ ዘሎ ይሰምዑ። ቴሌፎን ክዕጾ ከሎ፣ "ጎይታ ባርኽኪ፣ ጎይታ" ግን ካብዚኣ ኢና ንብላ ዘለና እምበር ኣብዚ እውን የለን። እዚ ኣይኮነን። እዚ ካብ ንብሎ ሕማቕ ልማድ ኮይንና ስቕ ኢልና ካብ ንብሎ ዘይምባል ምርጻ እዩ። ክትብሎ ከለኻ ግና ካብዚ መጺኡ እግዚኣብሔር ይባርኽካ። ውላድካን ዘርእኻን ይባረኽ ትብሎ እሞ፣ ንሱ ድማ ኣብኡ ወዲ ሰላም፣ እቲ በረኸት ድማ ኣሜን ክብሎ ከሎ ይኣቱ፣ በረኸት ይኾን። ሰላም ሒዝካ ትመጽእ። ኣብ ገዛ ክትኣቱ ከለኻ ማለትኩም ኮይኑ፣ "ሰላም ለዚ ቤት ይሁን" ትብል። "ሰላም ለዚ ቤት እዚ ይኹን" ትብል። ሰላምካ ብምሉእ ብኸረጺት ይፈስስ፣ ገዲፍካ ትኸይድ። ወዲ ሰላም ተሎ ኣብኡ ይሓድር። ወዲ ሰላም ተዘየሎ ግና ኣይጠፍእን እዩ። ናባኻ ይምለስ። ኣነ ክፈትዎ፣ ከረጺትካስ ይምለሰልካ። ዋ! ክሳራ የብሉን። ምኽንያቱ ቢዝነስ እዩ እዚ። ኣነ ክነግረኩም እዩ። ኣብ መጽሓፍ ቅዱስ ክባርኹ ከለዉ ዝክሮ ዲኹም? ገሊኦም ኢዶም ቀይሮም ዝባረኹ፣ ገሊኦም ዓይኖም ክብሉ ከለዉ ክንባረኹ ክብሉ ከለዉ ስቕ ኢልካ ከምዚ ደቀይ ተባረኹ ገልምል ኣይኮነን፣ ኣይኮነን፣ ኣይኮነን። ይስሐቅ እቲ ኩሉ ምስ ባረኾ ኣቦኡ ተመሊሱ ኤሳው ምስ መጸ፣ "ኦይ፣ ስኻ ዲኻ ንዓ በናዕኻኻ" ኢልዎ። ምኽንያቱ ካብ ልቡ ምሑቕ ኣቢሉ ዘለዎ ኩሉ እዩ ኣፍሲሱ። ከምኡ እዩ ሰላም ንዓኻ ይኹን ክትብሎ ከለኻ ካብዚ ዝወፅእ ነገር ክኾን ኣሎ። ኣብኡ ግና እንድሕር ከምኡ ክትብል ኮይንካ ምስቲ ሒዝካዮ ዘለኻ ሰላም እናተሰማዕካ ኢኻ ትኸይድ። ሆሆ የለን። ኦይ፣ እዛ ሆሆ ካልእ ዓይነት እያ፣ ሰላም ኣይኮነትን። ሒዝኩምኒ? ኣነ ሎሚ ቻሌንጅ ክገብረኩም ደልየ ኣለኹ። ናይታ ሙቪ መቐፀልታ ሎሚ ካብዚኣ ሕጂ ጀሚረ ክቕፅል እየ። እታ ሙቪ ክልተ ኣርእስቲ እየን ነይረናኒ ክፅሕፋ ከለኹ። ሕማም መፂኡ፣ ሙሉእ ዓለም ዘጥፍእ ሕማም፣ ሪሊ ሕማም። ሓፍተይ ሓይማትኒ፣ በቃ፣ በቃ፣ ተጨኒቐ፣ ሞይተ። ሓቀይ? ኣብ ከምኡ ኩነታት ከለና ርኢ ኣለኹ ዓለም ኩሉ ክሓምም። መድሃኒት ተረኺባ። መድሃኒት ምስ ተረኽበት ግና ድቃስ ዝበሃል የለን። መድሃኒት ምስ ተረኽበት ናብ ሓፍተይ ዝጎየኹ ኣጓያ ኣሎ። ድሕሪ ግን ናብ ሓፍተይ ጥራይ ኣይኮነን፣ ዓለም ሙሉእ ይጠፍእ ካብ ሃለወ ኩሉ ሰብ፣ ነደይ ክባ ከለኹ ነግራ ነይረ። በቃ ሕጂ ክጎየ፣ ክጎየ። ከምቲ ሓፍተይ ዝደሓነቶ፣ እምበር ዶ ተረዲኡና እዩ? ሓደ ሕቶ ክሓተኩም እየ፣ ድፍረት ከይከውን እምበር ከይመስለኩም። 2014 ሓሊፉ፣ እሺ። ኣብ 2014 ወፂኡ፣ ወፂእስ ሰብ ይጠፍእ ስለ ዘሎ ወንጌል ክነግር ኢለ ወፂኤ ከይደ መስኪረ ዝብል ሰብ ኣሎ? ኣብ ዓመት ሙሉእ ከይደሲ ፕላን ገይረ ሰብ ካብ ዘለኣለም ሞት ከድሕን ምእንቲ ኣነ እዚ ብርሃን እዚ ስለ ዝበርሃለይ ንዓይ ድማ እግዚኣብሔር ስለ ዝፅበሲ ከይደ ክምስክር እየ ኢሉ ተሲኡ። ክምስክር እየ ኢልካ ተሲእካ ከይድካ መስኪርካ ትፈልጥ? ወይለይ ቤተ ክርስቲያን ኣብዚኣ ጥራይ ኢና ንነብር ዘለና። ሰንበት ሰንበት ንዝምር፣ ንጣቕዕ፣ ስብከት ንሰምዕ፣ በቃ። እዚ ኣይኮነን ምድሓን። እታ ቀንዲ ነገር ድሒንና ኣብዛ ምድሪ እዚኣ ዘለናላ ምኽንያት ብርሃን ዓለም ክንከውን። ወንጌል ምምስካር ዝበሃል ኣብ ቤተ ክርስቲያናት ዳርጋ ረሲዕናዮ ኣለና። ሓቂ ዘረባ፣ እዚ ናይ ግለሰባት ጉዳይ እዩ። ሓንቲ ተዋስኦ ሰሪሕና ነርና ቅድሚ ገለ ዓመት፣ ተደርእየኩም ደስ ምበለኒ። ትረኽብዋ ትኾኑ። ኣብ እንዳ ሓዘን ተራኺቦምሲ፣ እቲ ሓደ ክምስክረሉ ከሎስ መሳርሕቱ መጺኡ። ብሓንሳብ እዮም ዝሰርሑ፣ ን10 ዓመት ሰሪሖም ብሓንሳብ። ድሓር እዚ ከም ኣማኒ ክዛረብ ምስ ሰምዑ፣ "ዋ፣ ንስኻ ከምኦም ዲኻ?" ኢሉ። እንታይ ደኣ እዚ 10 ዓመት ብሓንሳብ ክንነብር? ፈጺመ ከምኡ ምዃንካ ኣመን ኣይፈልጥን እየ። Do they even know? ይፈልጡና ዶ ከም ኣመንቲ ንፍለጥ ዲና? ሓቂ እየ ዝዛረብ ዘለኹ። ኣብዚ ምዝማር ኣይኮነን ናይ ቤተ ክርስቲያን ዕዮ። እዚ ነንሕድሕድና ተርባላሊሕናስ ስራሕና ደገ እዩ። ጎይታ ከምዚ ኢሉ፣ "ኪዱ።" That's a command. ከምዚ ትእዛዝ እዩ እምበር፣ እንተ ደሊኹም ተጥዒምኩም ኣብ ዝጠዓመኩም ግዜ ኣይኮነን። ንጎይታ ከኽብር ዝደሊ ሰብ ድሕር ኣለና ሎሚ፣ that's a decision። ሎም መዓልቲ ተዓጢቕና ወንጌል ክንነግር እዩ ዕላማይ። ሎሚ እግዚኣብሔር ድልየና ደሎ እዚ እዩ። እዚኣ እያ ስብከተይ ሎሚ። ዋ፣ ትኸይድ ዶ? ንኸይድ ዶ? ሰላም ኣባና ኣሎ። ዓለም ሰላም ዘይብሉ ይመልእ ኣሎ። ኣነ ሲሪየስሊ ንሪኦ ኣለና፣ ዓለም ይዋዳእ እዩ ዘሎ። መትሓዚ ጠፊእዎ ኣሎ። ሰብሲ ሊትራሊ እንታይ እዩ ኩሉ ሕውስውስ ኢልዎ ኣሎ። ደቅና ንባዕሎም ኣብ ገለ ዓይነት እዮም ዘለዉ። We don't care። ንሕና ግና ኣታ ስማዕ፣ እግዚኣብሔር ሰብ ይደሊ ኣሎ። ሓቀይ ዝክርዎ ሓደ ግዜ ጎልያድ እናወፀ ኣብቲ ክብለሎም ከሎ ሓደ ሰብ ይፅበ ነይሩ እግዚኣብሔር። ተድመፅለይ ሓደ ሰብ ይብል ነይሩ። መን መፅኡ? ሓደ ጅግና ግን መፅኡ። ዳዊት ክመፅእ ከሎ ግና ከምዚ ኢሉ ተሲኡ። ተዓጥቀ ሰብኣይ እዩ። በትሪ ዘለዎ ሰብኣይ እዩ። ንስኻ ከምዚ ትመፅእ ኣለኻ፣ ሽም እግዚኣብሔር ትፀርፍ ኣለኻ። እግዚኣብሔር ንዓኻ ክበኒ እዩ። ንስኻ ደኣ ተዋጊእካ ከማን ኣይትፈልጥን፣ ቆልዓ ኢኻ፣ ክቐትለካ ክበልዓካ ኢሉ። ኖ፣ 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 ኖ። ንስኻ በቲ ትብሎ ትፀርፎ ዘለኻ ኣምላኸይ ስም እየ ዝመፀካ ዘለኹ እዩ። ነዚኣ ካልእ ሰብ ምገበራ ዶ ኣይምገበራን? ኣይገበርዋን እምበር ካልእ ሰብ እንተዝትስእ እግዚኣብሔር ዓወት ምሃበ። ሎሚ ዓወት ክህልዎ እግዚኣብሔር ኣምላኽ ናይ ሓቂ እየ። እቲ ግዜ ኣዝዩ ሕማቕ እዩ ዘሎ። ሕማቕ እናበልና እንትቕኢልና እንተሓለፍናዮ ጥቕሚ የብሉን። ሎሚ እዚኣ እያ ድሌተይ። እግዚኣብሔር በዚ ዓመት እዚ ክንወፅእ ክነገልግል እዩ ዝደልየና ዘሎ። ኣብቲ ስራሕካ ክትዛረብ ትኽእል ኢኻ። መን እዩ ኸ ንኤርትራውያን ጥራይ ኢሉና? ኣነ ክልተ ሰለስተ ነገራት ኣለዋ እምበኣር ቅልጥፍ ኢለ ክዛረበን እየ። ሓፀር። ንምንታይ ኢና ደይ ንምስክር ኢለ ከፅንዕ ጀሚረ። ሕሰቡ፣ ንምንታይ ኢኻ ደይ ትምስክር? ናይ ገሌና ምኽንያት ስለ ብዙሕ ደይ ንፈልጥ ይመስለና። ኣንታ ሓወይ፣ እታ ንፍዕቲ መስካሪት ኣብ መፅሓፍ ቅዱስ መን እያ? እታ ሳምራዊት ሰበይቲ እያ። ትዝክሮ? ክንደይ እያ ትፈልጥ ነይራ? ቴዎሎጂ ተማሂራ? ስለዚ ምኽንያትና ስቕ ኢሉ ብቑዕ ኣይኮነን። ስለዚ ኣነ መዓስ ምስ ፈለጥኩ እንድሕር ትብል ኮይንካ ኣይትፈልጥን ኢኻ። ገና ዘይምፍላጥካ ክትርኢ ኢኻ መፅሓፍ ቅዱስ ሓቂ። ስለዚ ከይተዛረብና ክንነብር ኢና። እሱ ምኽንያት ኣይኮነን። ካልኣይ ዘይመመስከሪና ገሌና፣ ሰይጣን ይፃወተልና ኣሎ፣ ይሓልከና ኣሎ እግርና። ገለ ገለ ሓጢኣት ኣለዋ ንፈልጠን። ቀቀልጢፉ ዝጠብቀና ሓጢኣት ኣሎ እሞ ኣብ ዓድና ኣድጊ ርኢኹም ኣለኹም? እንድሕር ርሑቕ ከይትኸይድ ደሊኻ እንታይ ክትገብራ? እግራ ጥራይ፣ እግራን ኢላን ተኣስራ። ኣይትኸይድን እያ። እንድሕር ዝያዳ ተዕገርግር ኮይና ዝያዳ ተጥብቐና። ከምዚኣ ምራን ኣለና። ሎሚ ክብጠስ ኣለዎ። ኖ፣ ሎሚ ምራንና ክብጠስ ኣለዎ። እዚ ምራን እዚ ነፍሲ ወከፍና ምራን ኣሎና። እታ ምራን ድማ ዝገርም ነገር ናይ እግዚኣብሔር ሰብ ከይንኸውን ትገብረና ዘላ ምራን ኣላ። ሓይልና ትበልዖ ምራን ኣላ። እዛ ምራን እዚኣ ንሕና ንፈልጣ፣ ንሕና ጥራይ ዘይኮንና ሰይጣን ከዓ ፈልጣ። ገለ ክትብል ከለኻ ምናልባት he can provide that ዝወሃብ ተኾይኑ ይህበካ። ገሌና ብስርቂ ዲና ገንዘብ ድዩ ደብለና? ስርቂ ሓንሳብ እኮ ንመንግስቲ ንሰርቕ፣ ኣብ ስራሕ ንሰርቕ፣ እሞ ድማ ስርቂ ይመስለና። ኣብ ስራሕ እናሰረቕካ ከመይ ኢልካ ኣብ ስራሕ ክትምስክር ትኽእል? እንታይ ኢኻ ትሰርቕ? ግዜ ትሰርቕ፣ ትኣትወሉ ሰዓት ኣይፍልጥ፣ ትወፀሉ ይፍልጥ፣ ወራቕቲ ናይ ካምፓኒ ትሰርቕ፣ ኣብ ቴሌፎን ትውዕል ግዜ ትሰርቕ። ሓቀይ ከምኡ ኢና ንውዕል። ከምኡ እናኾንና ከመይ ኢለ ኣነ ድሓር ፅባሕ ተመይሰ ከም ናይ እግዚኣብሔር ሰብ ኣንታ ሓወይ ወይ እንታይ ከይከፍሎ ምራን እያ እዚኣ። ሰይጣን ድማ ስቕ ኢሉ ይድበካ። ከምኡታት ድማ የምፃልካ። ሓንቲ ምስላ ኣላ፣ ደይ ሓቂ ዝኾነ ታሪክ እዩ። ብጣዕሚ እያ ትፈትዋ። ሓደ ሰብኣይሲ ብጣዕሚ ፅቡቕቲ ማኪና ነይራ። እዛ ፅቡቕቲ ማኪኑ፣ ብልጭልጭ እያ ትብል ኩሉ ሰዓት፣ ኩሉ ሰዓት ማለተይ ካብተን ብጣዕሚ ክቡራት ብዲዛይን ተሰርሓ ማካይን እያ ናይ ሓቂ። እዚ ኮነ ሓቂ ዝኾነ ታሪክ እየ ዝነግርኩም። ኣብ ሬድዮ እዮም ተዛሪቦም። ደሓር ማኪንኡ ፍንትት ኣቢሎም እዮም ዘቐምጥዋ፣ ምሽ? ምስ ካልኦት ከይትለግብ፣ ከይልሕፅፅሉ ገለ እንድያ። ርሕቕ ኣቢሉ ደቐምጣ። ደሓር ሓደ መዓልቲ ካብ ሾፒንግ ወፂኡ ሲ ናብ ማኪንኡ ገፁ ተኸለስ ማኪና የለን። ቀልጢፉ ንፖሊስ ደዊሉ፣ "ማኪናይ ከምዚ ዓይነት ጠፊኣትኒ" ኢሎም። "ሕጮ እንደልየልካ ኢና" ኢሎሞ። ማኪና ትድለ፣ በቃ ታክሲ ሒዙ ከይዱ ገዝኡ። ብጣዕሚ ሓሪቑ ኣሎ። ድሓር ንግሆ ገፁ ክሕፀብ ኣብ ሰከንድ ፍሎር እንታይ ይበሃል ሬስትሩም ሲ እንዳተሓፀብኩ ከለኹ ርኢ ተበልኩስ ማኪናይስ ኣብቲ ታሕቲ ፓርክ ተገይራ ኣብቲ ገዛ። ዋ ኢሉ። ሕጂ ከይዱ ምስ ከደ ኣብታ ማኪና ኖት ፅሒፎምሉ። ኣፃራርዮም ኣፀቢቖም ገለመለ፣ "I'm sorry፣ ሓደ ኢመርጀንሲ ስለ ዝነበረኒ፣ ዘህውኽ ጉዳይ ስለ ዝነበረኒ ማኪናኻ ተለቂሐያ ነይረ። ናይቲ ዝፈጠርኩልካ ኢንኮንቪኒየንስ ስለ ሽግር ስለ ዘምፃኹልካ ንዕኡ ምእንቲ ኣይትሓዘለይ እሞ እንካ እዚአን ክልተ ቲኬት ናይ ባስኬትቦል ተፃወትቲ ኣብቲ ቅድሚት ሲት፣ እተን ዝበለፀ ሲት ናትካ፣ እዚ ሽዑ the best season ብዙሕ ይዋግኡ፣ ንሓንቲ 500፣ 600 ወይ 1000 ቅርሺ። እዚአን ክልተ እንህለዋ ኣብ ልዕሊኡ ደድልየካ ጠቕመካ ክኸውን እሞ ገንዘብ ከምዚ እዚአን ድማ ምስ ሰበይትኻ ገለምታት ንሽዑ ትሕጎሰለን። ስለዚ ኣይትሓዘን። ዋይ እዚኦም እንታይ ዓይነት ችግር ዳ ኣጋጢሞ ክኸውን ኢሉ ሓዚኑሉ ነቲ ሰብኣይ። ስማዓኩም ኣሎ፣ ምሽ ማይክሮፎን ኣይድልየኒ። ከይዱ ከይዱ ንሰበይቱ ነጊርዋ ተሓጒሱ፣ በቃ መሊሶማ እታ ማኪና፣ ተመሊሳ ፖሊስ ደዊሉ ተረኺባ እያ ማኪና ኢሉ። ኣብታ መዓልቲ ናይ ባስኬትቦል ዝነበረት ኣቐዲሙ ቅድሚ 1 ሰዓትን ገለን በቃ ተሓጒሱ ከይዱ፣ ከይዱ ኩዕሶ ርኢ ባስኬትቦል ክርኢ ከሎ ፖፕኮርን ሒዙ ገለ ብጣዕሚ ተሓጒሶም ምስ ሰበይቶም ገዛ ተመሊሶም። ገዛ ምስ ተመልሱ ብምሉእ ንብረቱ ፈጢ ከመይ ፈጢ? No, I don't know. ነታ ሙቪ ትወድኣ ኣላ። ክንስሕቕ ምእንቲ እየ፣ ከም ፈሊጠ ናይ ተዋሳኢ ነገር እየ። ብርግጽ ምስ ተመልሰ እቲ ገዛ ወላ ሓንቲ ነገር የብሉ። ጎራሓት ሰረቕቲ እዮም። ፕላን እዮም ገይሮም። ሂቦሞ 500 ድዩ? 1000 ቅርሺ ዋጋ ሂቦሞ። ክንደይ ወሲዶም? ሚልዮናት ወሲዶም። ጽቡቕ ቢዝነስ ኣይኮነን? ሰይጣን ልክዕ ከምዚ ኣይትገብረኒ። ልክዕ ከምዚ ኣይትገብረካ። ይህበካ። ገለ ነገር ይህበካ። ዝሕጉስ ዝመስል ነገር ይህበካ። ልታልል ነገር ዘሎ ይመስለካ፣ ይህበካ። ይህበካ ግና ይኣስረካ። ኣታ ናይ ኣምላኽ ሰብ ካብዚ ውፃእ። ኖ፣ ማለተይ ክነግረኩም። ሳልሳይ ከይንምስክር ዝገብረና ዘሎ ብዙሕ ኢና ስለ ካልእ ሰብ ንግደስ። ስለ ጎይታ ካብ ንግደስ ንላዕሊ ስለ ሰብ ኢና ንግደስ። እንታይ ከም ዘሎ ሕማም ኣይፈልጥን። ኣብ ሓበሻ ናይ ሓቂ ዘረባ ምስ ኣሜሪካውያን ሰሪሐ ኣለኹ ብዙሕ ዓመት። ኣብዚ ዓዲ 24 ዓመት ገይረ ኣለኹ፣ 23። ኣብ ዝገበርኩ ዓመት ምስ ኣሜሪካውያን ተዋሲአ ኣለኹ። ናትናን ናይ ህዝብናን ፍልልይ ዓቢ ድርዮ፣ ንሕና ብዛዕባ ሰብ ብዙሕ ኢና ንግደስ። ኣብ ገዛኻ ገለ ነገር ጸገም እንድሕር መጺኡካሲ፣ ወላ ደቅኻ ገለ ኾን፣ ዋይ፣ ከይሰምዑ ጥራይ በዓል ከ ይስምዑ። እንታይ ክገብሩለ? That's my life። ንምንታይ ኢና ሓንጎልና እሱራት ኢና? ሰብ ከይሰምዕ። ረኣይዎ፣ ናብራኹም እሞ ረኣይዎ። ገለ ነገር ክኸውን ከሎ ሲ ሰብ ከይሰምዕ ኢና ንግደስ። እዚ ኸኣ እዩ ጸገምና፣ ወንጌል ከይንነግር ዝገብረና። ገሊኡ ሰብ ሓቂ ዘይንዛረብ። ኣብዚ ቤተክርስትያን ክህሉ ዝደሊ ከሎ፣ ሰብ ግና እቲ እንዳ ጴንጤ ከይዶም ከይበሃሉ ኣይመጽን። ከምኡ ዓይነት ሰብ ኣብ ቲቪ ኮይኑ ብኢንተርኔት ብገለ መለ ይሰምዕ። ኣታ ይበል። ጥራይ ሓደ ጎይታ ጥራይ፣ እሱ ጥራይ ተሓጎስ። ከይድና ዘይንነግር። ሕጂ ግና ኣነ ግን ካብዚ ሓሳብ ናይ ሓበሻ ክንወፅእ ደልየ ኣለኹ። መን እዩ ንሓበሻ ጥራይ ስበኹ ኢሉና? ህዝቢ እኮ ይጠፍእ ዘሎ። እታ ሙቪ እንድሕር ርኢኹማ፣ እታ ዕላማ ኣንሳ፣ ሰብ ይጠፍእ ኣሎ። ንጉየ። ምስ ኣነ ካብ ናይ ትግርኛ ኣገልግሎት ወፅየ ምስ ቆልዑ እየ ዘለኹ። ምስ ቆልዑን መንእሰያትን ኢንግሊሽ ሰርቪስ ዝበሃል ናትና ኣለና። እግሪ መገደይ ገለ ክልተ ነገር ክዛረብ እየ። እዞም ቆልዑ ኣብዚ ኣምልኾ ነይሮም ምሽ ምሳና? ሕጂ ንዓና ቀሊል ይመስለና ኸውን፣ ንዓኹም ለሚድኩም እንዲኹም፣ ከምኡ ኢና ለሚድና። ደሓን ምሳና ኹኑ ደቅና ይበሃል። እንታይ ይገብሩ ኣለዉ? ወላ ሓንቲ። ቤተ ክርስቲያንና መዝሙር እንተዘይህልዋ ከመይ ምኾነት? መዝሙር ዝበሃል የለን። ድመፅ ዘሎ ሰንበት መዝሙር የለን። ጥራይ ስብከት ስበኸልና እዩ፣ ንኸይድ። ድመፅእ ከምኡ። እንታይ ምመሰለኩም? ኣድላይ ድዩ መዝሙር? ኣድላይ። ኣምልኾ ኣድላይ ድዩ? ኣድላይ። ንዕኦም ከይድልዮም ድዩ? ኣየድልዮምን? ብጣዕሚ እዩ ዘድልዮም። ካባና ንላዕሊ ንዕኦም የድልዮም። በቲ ንሶም ዝፈልጥዎ ቋንቋ። ኣይ ናይ ኣኽርድኦም ኣዕፅምቲ፣ ድነቐፅ ኣዕፅምቲ። ምንም ነገር ኣይርድኦን እዩ። ኣብቲ ዝርድኦም፣ ኣብቲ ውሽጦም ዘምልኹሉ ንእግዚኣብሔር ጌርካ ኢኻ። መዝሙር ይሓርሰካ፣ ሓቀይ? ድሓር እቲ ቃል ኣምላኽ ምስ መጸ ብስርዓት ብበቆል ኢልና ኢና መዝሙር እንገብሮ ዘለና። ልክዕ ከምኡ ነቶም ደቅና የድልዮም። ኤኒወይ፣ ምስቲ ናይ እንግሊሽ ሰርቪስ ከምኡ፣ በጃኹም ከምኡ ግበሩሎም። ስለ ደቅና ግን ጾር ክህልወና ኣለዎ። ወንጌል መጀመርያ ስለ ደቅና ንፍለጥ። ደቅናሲ ዝቕጽልዎ ምዃኑ እቲ ሓቂ ምድሓን ተረዲእዎም፣ ከምዚ ስቕ ኢሉ ስቕ ኢሉ ዘይኮነስ ምድሓን ተረዲኦም፣ ድሕሪ ምርዳእ ሓሊፎም ድማ ተዓጢቖም በትሪ ናተይ ሒዞም ክኸዱ ዝኽእሉ ክኾኑ። ሕጂ ምስቶም ናይ እንግሊሽ ሰርቪስ ከምዚ ትራክስ ንወስድ ኢና። ወዲኤ ናይ መወዳእታ በፂሐ። ከምዚ ዓይነት ትራክስ ንወስድ። እዚ ዝተዓጥቀ ሰብ ክሕዞ ዘለዎ እዩ። ክትኸይድ ከለኻ ኣብ ውሽጥኻ ኣለካ። ብምንታይ እየ ዝጅምር ከማን ኣይትብልኒ ኢኻ እኮ፣ ክቐልል ክነግረኩም ኣይኽእልን። እንዳኸድካ ከምዚ ሒዝና ኢና ንወፍር ምስቶም ናይ እንግሊሽ ሰርቪስ መንእሰያት ንብተን። 2 ደቂቕ ኣለካ ከዛርበካ ትብሎ፣ ድሓልፍ ዘሎ ብዙሕ ዓይነት መልሲ ኢኻ ትሰምዕ። Now I'm busy. Okay, 2 minutes. ወላ ቢዚ እንድሕር፣ I can walk with you. ምሳኻ በዚ ገጽካ ዲኻ ትኸይድ ዘለኻ? I can walk with you. Just give me 2 minutes. 2 minutes ተላኢልካዮም፣ 2 minutes እያ። Unless permission ሓቲትካ፣ ሞር ቁሩብ ዶ ቅጽል ነዚኣ ክህበካ እየ። ስእልካ ክትድርብያ ዘይኮነትሲ፣ እዚ got fruit ምስ በለ እንታይ ዝመስሎ? ኦ፣ ብዛዕባ ጥዕና፣ ጥዕና፣ ኦ፣ ጥዕና። ካብዚ ጥዕና ንላዕሊ ናይ መንፈሳዊ ጥዕና እየ ግን ክዛረበካ ደሊ። ብዛዕባ ኢየሱስ ሕብእብእ የብሉን። ሓንቲ መዛረቢ ጥራይ ረኺበ ኣለኹ ዕድል። ንጎይታ የሱስ ክርስቶስ ከም መድሓኒኻ ክትቅበሎ ደልየ ኣለኹ ኣነ። ትፈልጦ ዲኻ? ናይ ዘላለም ህይወት ኣሎ። ወይ ናይ ሓቂ ኣሕዋተይ፣ እንተ ድርድኣና ድቃስ ኣይወስደናን እዩ። ዘንብዕ ዘብኪ ጉዳይ ኢና ንዛረብ ዘለና። ሰብ ይጠፍእ ኣሎ። ወላ ሓፍትና ድዩ ሓውና ይጠፍእ ኣሎ፣ ንሕና ኸዓ ስቕ ኢልና ኣለና። ሎሚ ክሓትት ደልየ ኣለኹ። ክዕጠቕ ደልየ። ተዓጢቐ ካብ ሕጂ ግዜ ጀሚሩ በትሪ ሒዘ ነቶም ሞይቶም ዘለውሲ ህይወት ዝገብር በትሪ ሒዘ ክኸይድ ደሊ ኣለኹ። እቲ በትሪ ቃል ኣምላኽ እዩ ዝብል ሰብ ደሊ ኣለኹ። ሕሰቡ፣ እናሓሰብኩም። ሰብ ስለ ዝተስአ ዘይኮነስ፣ ክተስኦ ብል፣ ሰብ ስለ ዝተስአ ዘይኮነስ ብባዕልኹም ወሲንኩም ማለተይ እዩ። እግዚኣብሔር ብዝፈልጦ ሎሚ ህይወተይ ክቕየር ደሊ ኣለኹ። መድሃኒት ሒዘ ክጎይ እግዚኣብሔር ኣምላኸይ። እዚ ምድሪ እሞ ክሓልፍ እዩ። ነዚ ሒዘ ክኸይድ ከለኹ ኣብ ገለ ቦታ ኣብ ዩኒቨርሲቲ ከይደሲ ባይብል ዝበሃል ከም ዘሎ ሰሚዐ ኣይፈልጥን እየ ኢሉኒ ሓደ ወዲ። ባይብል ዝበሃል፣ መጽሓፍ ቅዱስ ዝበሃል ነገር ሰሚዐ ኣይፈልጥን እየ ኢሉኒ። Really? ኣንሕና ድማ ኣብ ኣሜሪካ ኣለና። ንሕና ኸዓ ስቕ ኢልና ኣለና። ኣሕዋተይ፣ እዚአን ክዕድል ደልየ ኣለኹ። ክዕድል ከለኹ ግና ስቕ ኢሉ ሒዙ ኣብ ቦርስኡ ዝገብሮ፣ ኣብ ጅቡኡ ዝገብሮ ሰብ ኣይኮንኩን ደልየ። ክልተ ይኹን ሰለስተ ክወስድ እየ፣ ክጅምር እየ። እዚኣ መጀመሪት እያ። ድሕሪኣ ምስ ጀመርካያ እውይ ዘለዎ ሓጎስ፣ ምስ መስከርካ ዘለዎ ሓጎስ፣ ይስማዕ ኣይስማዕ፣ ኣነ ግና ስራሕ ጎይታ ይሰርሕ። እቲ ቃል ጸኒሑ፣ ጸኒሑ፣ ጸኒሑ ክበቁል ይኽእል። መዓስ በቁል? God knows። ናተይ ስራሕ ኣይኮነን። ምዝራእ እዩ ናትና ስራሕ። ምብቋል ናይ መን ስራሕ እዩ? ኣብ ውሽጢ ፍረ ኣእትዩ ደቁሎ እግዚኣብሔር እዩ። እዚኣ ደርቢዋ ጸኒሑ ድሓር ሓደ መዓልቲ ሓደ ወዲ ሂቡኒ ነይሩ። ሓንቲ ጓል ሂባትኒ ነይራ ኢሉ ኣብዚ ጥቕስታት ኣሎ ክገንጽል። ሎሚ ድሕሪ ሕጂ፣ ሎሚ ክዕጠቕ ዝደሊ ሰብ ኣሎ እና ዶ? ሎሚ በትሪ ክሕዝ ዝደሊ ሰብ ኣሎ ዶ? እዚ ግን ሸጥ ማለት ንርእስኻ ክትክሕድ ኢኻ። ዝጥዕመካ ነገር ክትክሕድ ኢኻ። ገለ ነገር ማሕለኻ ዝኾነካ ነገር ክትብጥስ ኢኻ። ገለ ነገራት ሰይጣን ዝጻወተልካ ነገር ክትዕወት ኢኻ። ባዕልኻ ግና ዲሲዥን ኣሎ። ሕጂ ማለት እዩ።